ምናልባት ተጋሩ ካብ እዋን ናብ እዋን እናገደደ ይኸይድ ከም ዘሎ ተገንዚብና ዘለና ሓይሊ ሁሉ አጠናኺርና ፈተውትናን ደገፍትናን ብምትሕብባር ጥንኩር ጎስጓስ ምትኽኻብ ገንዘብ እናገበርና ፀኒሕና ኢና ኣብ ወፃኢ ዘሎ ትግራዋይ ዋላ እኳ በአካል ኣብ ስደት ይንበርንበር ልቡን ሓሳቡን ኩል ግዜ ምስ ዓዱን ምስ ህዝቡን ካብኡ ርሒቑ ይፈልጥን ነዚ እውን እዩ ካብ መረበትኩም ተፈናቂልኩም ኣብዚ ንዘለኹም ወገናትና ናትናዮም በኣነኻ ይሕገዙ ብዝብል ቴማ ዝጀመርናዮ ፕሮግራም ምትኣኻኸቢ እቶት ንምሕጋዝ ብስጡም ሓድነት ወገነይ ክረድእ ኣለኒ ኢሉ ካብ ዘለዎ ኸውፊ ዝኸኣለ በዚ ኣጋጣሚ ፃውዒትና ሰሚዑ ዝዕግብ መልሲ ንዝሃበና ትግራዋይን ፈታዊ ትግራዋይን ዝኾነ ኩሉ ብሽም ማሕበርናን ብሽምኩምን ክነመስግኖም ንፈቱ ኣይኮነን ዶ ካብ ገዛኻ ተፈናቂልካ ብሕማቕ ነገርስ ካብ ገዛኻ ወፂኻ እንዳማሓዝኻ ክትሓድር ከለኻ ዝስምዓካ ስምዒት ኣሎ ኣነ ሰብ ተመዛቢሉ ክበሃል ከሎ ሰብ ከፊእዎ ክበሃል ከሎ እዚ ዝስምዓና ንሕና እውን ምክንያቱ ዓብይ ሽግር ከም ዝኾነ ይርደአና እዩ ምሳኹም ክንሰርሕ እንደሊ ኢና እዚ ብጣዕሚ ውሕድ እዩ ግን ኣትሊስት ተክንገብራ ንኽእል ንሞክር ኣለና ኢና ኣየኹምና ኢና ኣሜሪካ ኮይኖም ካብዚ ተሰዲዶም ከይዶም ንባዕሎም ኑሮኦም ክቕይሩ ኢሎም ከይዶም ግን ድማ ትናቱም ኑሮ ሓዲጎም ቅርሺ ሰብሲቦም ኣብዚ ዝተፀገሙ ወገናትና ኣለዉ ተጋሩ ኣለዉ ኢሎም ብዙሕ ነገር ደኺሞም ዝሰደድልኩም ንዓኣቶም ኣባላት TDRF ከመስግን ይደሊ ኣቶ ፍስሓ ሓጎስ ወልደ ህይወት እሺ ገብረ ኢየሱስ ኢሳያስ ወልዳይ ገብረ ዮሐንስ ተክላይ አቶ ገብረ ዮሐንስ ተክላይ አቶ ገብረ ዮሐንስ ተክላይ ቃድር ምሑር አቶ አስፋ ታምራት አቶ አስፋ ታምራት መምህር ኤልዛ ወልደ ሚካኤል ቅድስት ወላቱ ጽገወይኒ ገብረ ህይወት ጽገወይኒ ገብረ ህይወት ማርቆስ ዓለም ሰገድ ግርማይ ገብረ ሚካኤል ዝተፈላልዩ ምክንያት ተመዛቢልኩም ዝመጻኹም ኣለኹም ኣሕዋትና ያው ኣብ ዓድና ኣጋጢሙ ዘሎ ኩነታት እዩ ዝፈጢርዎ ግን ካብኡ ብላዕሊ ናብ ህዝቦኹም ኢኹም መፂኹም ናብ ዓድኹም ኢኹም መፂኹም ስለዚ ከምዚ ዓይነት ፍቕሪ እውን ተሓዲ መግለፂ እዩ እቶም ከምዚ ዓይነት ፕሮግራማት ዝዳለዉ ተለዉ ካብቲ ገንዘብ ላዕሊ ንሕና እውን ኣለና ልኻትም እዩ ስለዚ ኣነ ብፍላይ ኣብ ኣሜሪካ ኮይኖም ከምዚ ዓይነት ተወግሶ ዝወሰዱ TDRF ከምስግን ይፈቱ ካብኡ ብላዕሊ ከራድዮን ማሕበር ምትሕጋዝ ኣረጋውያን ብዙሕ ፕሮግራማት ብፍላይ ምስ ተመዛበልቲ ተታሒዙ ይገብር እዩ ተወሰነ ፕሮግራማት ኣነ እውን ተረኺበ ነይረ ስለዚ ሰናይ ተወግሶ እዚ ቀፅሉሉ እዩ ብጣዕሚ ኢና ትገብርዎ ስራሕቲ ንንእድ ስለዚ እዚ ብፍላይ ኣብ ቀረባ ግዜ ዝጀምሮ ነዊሕ ስራሕቲ ኣሎ እዚ ክቕፅል ኣለዎ ኩለና እውን ክንሕግዝ ኢና ኣነ እቲ ዓብዪ መልእኽቲ ዋላ ተመዛበሉ እምበር ንሕና ግን ኩሉ ሻዕ ምሳኹም ኣለና እቲ ህዝባውነት እቲ ፍቕሪ እዩ ትቐንዲ መልእኽቲ ካብዚ ሓሊፉ ያው ምናልባት ናይ ሎማዓንቲ ውህቶ ዝተወሰነ ነገር ክዕግስ ይኽእል እዩ ግን ንሕና እቶም ተመዛበልቲ እዚኦምስ ኣጋጣሚ ምስ ዶክተር ሙልጌታ ነወግዕ ነርና መናእሰይ እውን እዮም መብዛሕትኦም ክሰርሑ እውን ዝኽእሉ እዮም ስለዚ ተቐንዲ ኩለና ተሓጋጊዝና ዘላቒ ዝኾነ ህይወት ክመርሕሉ ዝኽእል ነገር ክንገብር ኣለና ብወገንና ከም ዩኒቨርሲቲ ኣብዚ እውን ክንሕግዝ ኢና እሞ ሎማዓንቲ ዝገበርኩሞ ሰናይ ተወግሶ ግን ብጣዕሚ ኢና ንእድ ጠቕለል ኣቢልና ብፅሑፍ ምስጋናና ክንቀርብ ስለ ዝደለና ኢና ብመጀመርያ ዝኸበርኩም ማሕበር ምትሕግጋዝ ተጋሩ ዝኸበርኩም ማሕበር ምትሕግጋዝ ኣረጋውያን ዝኸበርኩም ኣብ ወፃኢ ዘለኹም ቅዱሳት ገበርቲ ሰናይ ተጋሩ ዝኸበርኩም ኣብ ትግራይ ዘለኹም ኣብ ዓዲ ውሽጢ ዘለኹም ቅዱሳት ተጋሩ ከምኡ እውን ዕዱማት ኣጋይሽ ገበርቲ ሰናይን ኣባና ኣብ ኣሕዋትኩም
ተጋሩ ብሔር ተኮር ጥቅዓትን ሞትን አካል ጉድኣትን ንብረት ጥፋትን በፂሑ እዚ ተዓዚብኩም ኣብ ኣሕዋትና ዝበፅሐ ጉድኣትን ጥቅዓትን ናይና ጉድኣት እዩ ኢልኩም ሓሲብኩም ስራሕኩም ኣውኪርኩም ደኺምኩም ላዕልን ታሕትን እናበልኩም ደገፍ ኣተኣኻኺብኩም ብዝተኻለና ኣሕዋትና ክንረድእ ኣለና ኢልኩም ካብ ወፃኢ ይኹን ካብ ዓዲ ውሽጢ ተኣኻኺብኩም ላዋና ላውዚ መፂኹም ብኣካል ላብ ኢድና ክትረድኡና ዝመጻኹም ኣሕዋትና ለኣኻትኩም ዘለና ክብርን መጎስን ምስጋናና ነቐርብ ንሕና ካብ ዝተፈላለየ ሃገርና ተመዛቢልና ዝመጻና ተጋሩ ይቐንደለ ፀንሐ ካብ ዝተፈላለየ ክልልና ካብ ዝተፈላለየ ሃገርና ናብዚ ዝመጻኹም ወገናትና ዝተባሃለ ጥቃት ወላ ይብፃሕ ናብ ህዝብኹም መረበትኩም ስለ ዝመጻኹም እንኳ ደሓን መጻኹም ኢና ክንብል ንደሊ ሞት ኮይን ተትኸውን ነይረ ኸታ ኢና ክንብል ነርና እዩ ስለዚ ህይወትኩም ሕዝኩም ስለ ዝመጻኹም ልዕሊ ኩሉ ህይወት እንተልዩ ኩሉ ስለ ዝብፃሕ እንኳ ናብ መረበትኩም ብሰላም መጻኹም ኢና ክንብል ንደሊ ብጣዕሚ ደስ ይብል ማለት ቢያንስ ተሓገዝካ ክንብል ሓሰናዮ እኳ ተለይኮነ ግን ብጣዕሚ ተሓቡና እንቱ ዝገበሩልና ድጋፍ ኩሉ ተሓባቢሩ ወገናትና እዮም ኩሉ ነገራት ብኩሉ ሜዳዊ ሓገዝ ዝገበሩልና ግን ካብ ልበይ ከመስግን ንደሊ ብጣዕሚ ደስ ይብልና ማለት ኣነ በበኩሌ ማለት ብዙሕ ዓይነት ሙያ እኔና ወጣት በተለይ ወጣት ተፈናቀልቲ እኔና ተመዛበልቲ ብዙሕ ዓይነት ዓድናስ ንባዕልና ተጠቂምና ንዓድና እውን ንጠቅም ሃገርና ክንጠቅም ንደሊ ሰባት ኢና እሞ ብካሊእ ብስራሕ መዳይነት ዝግበረና ብመንግስቲ እውን ብዞም ተኻእሎም ናይ ባለሃብቲ እውን ካሊእ ነገራት እውን ሓገዝ ዝገብሩና እሞ ናብ ስራሕስ ናብ ካሊእ ነገር ተተዋፍሩና ንዓድና ብዝበለፀ ምስ ዘለና ስምዒት ምስ ዝነበርናዮ ኣብቲ ዓዲ ሕማቕ ኣመለኻኽታ ንትግራዋይ ምንም ብለይገበረ ኣሕዋትና ኣዕሩኽትና ኩሉ ነገር ምንም ብለይገበሩ ኣካላዊ መጥቃዕቲ ኢኮኖሚ ስነልቦና መጥቃዕቲ በፅሕዎም እዩ ብጣዕሚ ንሓዝን ዝተገበረልና ድጋፍ ግን ብጣዕሚ ካብ ልበይ ደስ ይብልኒ ቅፅል ዘለዎ ነገር እውን ትግራዋይ ንትግራዋይ እንደየና በቃ ብሓድነት ተድሊናሲ ናብ ዝብፃሕ ነብፅሕና እስራኤላውያን ሓድነት ስለለለዎም እዮም ሓቢሮም ስለዝሰርሑ እዮም ኣብዚ ደረጃ ዝበፅሖም ንሕና እውን ተጋሩ ልክዕ ኣብ እስራኤል ማዕረ ኢና ብባህልና እውን ብሃይማኖትና እውን ማለት ራሄል ይፍጠር ይበሃል ንዲስፕሌይ ዝተጋሩ ሪሊፍ ፋንድ ዝብል ኣብ ኣሜሪካ ዝተጣየሸ ማሕበር ንዓቶም ወኪለ እየ መፅእ ዘለኹ ሎም ማለት እዩ ዝተጀመረሉ እዋን መስከረም ብፈረንጂ ኣቆፃፅራ 2018 ቱ ዲስፕሌይ ዝተጋሩ ሪሊፍ ፋንድ ኣብ ኣሜሪካ ብዘለው መናእሰያት ምሁራት መናእሰያት እዩ ተጀሚሩ ግን ዋላ ኣብ ኢትዮጵያ ኮይኖም እውን ነቲ ማሕበር ወኪሎም ዝንቀሳቀሱ ሰባት ኣለዉ ኣብ መላእ ዓለም እውን ኣለዉ ግን እቲ ዋና ከም መስሪያ ቤት ተዘይኮነ እውን እቲ ዋና ዝተጣየሸሉ ኣብ ኣሜሪካ እዩ ዘሎ ታይና ንገብር ነርና ጎፈንድሚ ዝበሃል ኣካውንት ከፊትና መጀመርያ ኣው ኣሕዋትና ንሓግዝ ናይና እዮም ብኣና ከዓ ይሕገዙ ዝብል ሞቶ ኢና ምንቀሳቀስ ፀኒሕና ብዙሕ ሰብ እዩ ፅቡቕ መልሲ ሂብና ካብኡ ከዓ ኣካውንት እውን ተኸፊቱ ኣብ ኣሜሪካ ማለት እዩ ብኣካውንት እውን ዝሓገዘ ሰብ ኣሎ በብከተማ እውን ትግራዋይ ብጣዕሚ ሓቦሎ እዩ ብጣዕሚ ደስ ዝብል ተኣኪቡ ብሓደ መዓልቲ 60,000 ዝተዋፀሉ ግዜ ነይሩ ኣብ ዲሲ ሚነሶታ ዘለዉ እውን ከምኡ ቺካጎ ኣብ ኩሉ ስቴት ዘለዉ ኣብ ካልእ ዓለማት ዘለዉ እውን ተቂልና ቻለንጅ እናበልና ከምኡ ጌርና ኢና ዋፂና ናይ መጨረሻ ተዋፂኡና ኣብዛ ዓዲ ዝተሰደደ ቅድሚ 3 ሰሙን ድዩ ኩሉ ተሰዲዱሎ ኣብዚ ካብ ዝተወከሉ 3 ሰባት ብኣቶም ዝተኸፈተ ኣካውንት ነይሩ ናታቶም ኣካውንት ይኣትዩ ብቁፅሪ ይመስለኒ ከባቢ 6.2 ሚልዮን ናይ ኢትዮጵያ ቅርሺ እዩ ብዙሕ ኣይኮነን ይርደን እዩ ግን ተነኣሰ ብጣዕሚ ዝተሸገሩ ቶሎ ኢሉስ ሓገዝ ክፈጥረሎም ይኸውን ኢለ ይፅበቅ እዋ ሕዚ ንሕና ኣነ ንምሳሌ ኣብ ኣመራረፃ የለኹሉ ምክንያቱም ኣብዚ የለኹን ምስ መንግስቲ ኢና ክንሰርሕ ዘለና ናይ መጀመርያ 50 መፅኦም ናብ ካምፕ ዝኣተዉ ቅድሚ 6 ወርሒ ተመዝጊቦም ነይሮም ሎም ማዓንቲ ዝተሓገዙ ሳቶም እዮም ካብኡ ኣይ ቲንክ ኣብ መቐለ እዩ መብዛሕትኦም ተፈናቀልቲ ዘለዉ ኣብ መቐለ እዩ ኣብ ከባቢ ሽረ ሑመራ ናብ ሜቢ ናብ ራያ እውን ይህሉ እንድዩ ካምፕ ግን ኣብ መቐለ ዘሎ እዩ ዝበዝሕ ናምበር ሶታ እዩ ተሓሲቡ ዘሎ 30 ሚእታዊ ንመቐለ ዘለዉ ክሕገዙ ካብኡ ዝቕፅል ሊስቲ ከዓ ካብ ስቑኢልካ መሃብ መን እዩ ዝገደደ
ክሕገዝ ዘለዎ ዝብል ነገር ነጽናዕቲ ተገይሩ ትሊስት ክወሃበና ሓቲትና ኣለና ሶ ተመራርጻ ዛናሎም ማዓንቲ ቶም መጀመርያ ዝተመዝገቡ ናይ መጀመርያ ሰባት ንሳቶም እዮም ሕገዛ ተገይሩሎም ዘሎ ንዝቕጽል ግን 30 ሚእታዊ ኣብ መቐለ ዘሎ ተረፈ ከዓ ናፍቲ ካልእ ዓዲታት ዘለው ብኣካል ኸይድና ሊስት ምስተዋሃበና ንዓቶም እውን ክንህቦም ኢና ሶ ተመራርጻ ብመን ሓገዝ የድልዮ ቀዲሙ ብዝብል እዩ ክኸውን ስደት ሕማቕ ነገር እዩ ካብኡ ከዓ ካብ ናይ ባዕልኻ ገዛስ ተፈናቒልካ ካብ ናይ ባዕልኻ መደቀስስ ናብ ካምፕ ወፂኺ ስራሕ ዝነበረኪ ብጣዕሚ ህሊናኻ ዝነክእ ነገር እንድዩ ኣነ ኩሉ ሻዕ ተሳተፍ ደስ ይብለኒ እና ንኹሉ ትግራዋይ እውን ዝብሎ ናይ ግድን ብዙሕ ክትብ የብልክን ወላ ንምንታይ 10 ናይ ኢትዮጵያ ቅርሺ ድያ $5 ድያ ናይ ግድን ክንህብ ኣለና ስጋዕ ኣብ ዝኾነ ቦታ ነፅሖምስ ክንተሓጋገዝ ኣለና ኢለ ዝሓስብ ዲስፕሬስ ተጋሩ ሪሊ ፋንድ እውን በዚ ጠጠው ዝብል ነገር ኣይኮነን ወደፊት እውን ብዙሕ ነገር ክሰርሕ ይሕሰብ እዩ መንግስቲ ትግራይ እውን ሆፕፉሊ ምሳና እውን ክሰርሕ ክኸውን ኢለ ይሓስብ እየ ኣብዚ ውሽጡ ዘለዉ እውን በዓል ኬራድዮን ኣለዉ ንሳቶም ኮና እውን ገና ብዙሕ ክንሰርሕ ኢና ኢለ ዝሓስብ ኣነ ብወገነይ ገና ጀሚረ እምበር ኣይወዳእኹም ንኹሉ ሰብ እውን ከምኡ ንመፂኡና ኣና እውን ምሳና ንክሰርሕ ዕድመ ይቐርብ ስመይ ሄለን ግርማ ይበሃል መጻህሉ ከኦሮምያ ከባቢ እዩ ያው ነማዓንቲ ብግዱሳት ኣሕዋትና ዝተገበረልና ድጋፍ ጽቡቕ እዩ ደስ ይብልና ዋላ እኳ ሙሉእ ብሙሉእ እንተይኮነ መቸም ኣለና ስለለወሉና ተስፋ ኢላና ናኸዚ ከምዚ ምዃን ንናጋ ደሞ ዓብዪ ተስፋ ምለለና ኣመን እየ ነገራት ክስተኻኸሉ እዮም ልብል ግምት እኒአኒ እዚ መደብ እዚ ኣዳሊና እየ ዘለና ቅድም ኢሉ እዩ ጀሚሩ ነይሩ እቲ ፕሮሰስ ግን ንእሽተይ ምግብታታት ተፈጢሮም ነይሮም ኣብ ማእኸል ብመንግስታዊ ዋላ ብናይ ግልና ስራሕ ንእሽተይ እንትን ፈጢረልና ነይሩ እዚ ፕሮግራም እዚ ክዘጋጀ ዋና ለላዓለ TDRF ኣብ ሰሜን ኣሜሪካ ዝርከቡ ግዱሳት ተጋሩ እዮም እሳቶም ጎፈንድሚ ኣዘጋጆም ቅርሺ ኣኪቦም ማለት ንባዕሎም ኣብ ስደት ኮይኖም ካብ ዓድና ናብ ዓድና ዝተሰደዱ እኒአው ኢሎም ተገዲሶም ብዙሕ ነገር ብዙሕ መስዋዕት ከፊሎም ቅርሺ ኣኪቦም ልክዕ ናብዚ ንምብፃሕ ዋላ ብዙሕ ፕሮሰስ ኣሕሊፎም እዮም ብጣዕሚ ብዙሕ ደኺሞም እዮም ብዘጋጣሚ ከመስግኖም እየ ኣብኡ ተለኹ እዞም ነገራት እዚኦም ገይሮም ምሳና ተራኺቦም ኣንሕና ኣተሓባቢርና ኣሎም ኢና ብዙሕ ዝሰራሕናዮ ነገር የለን ኣተሓባቢርና ኣሎም ኢና ኣሕና ዝተሓባበርናሎም እንታይ እዩ ካብ ማሕበራዊ ጉዳይ ሊስት ተምፂና እቶም ሊስት ኸይድና መዝጊብኻ ናብኣቶም ምስዳድያ ነይራ እናታ ፕሮግራም ምድላው እያ እቲ ዝበዝሐ ኩሉ ስራሕ ግን TDRF ዝተባሃለ ማሕበር ተጋሩ እሱ እዩ ኣዘጋጅዎ ቶም ቲም ኩሉ ግዜ ከመስግኖም ስለደሊ ከመስግኖም ይደሊ ዝብል እና እዚ ይመስል ኣብ ምስ TDRF ገና ሕዚ ን45 ሰባት ኢና ሂብና ኒና TDRF እንደገና ን1000 ሰባት ዝኸውን ቅርሺ እዩ ሰዲድልና እዩ ኦሬዲ ኣት እዩ ናይ 1000 ሰባት ቅርሺ ተረኪብና ኢና ኦሬዲ ኣውዚ እዩ ኣትዩ ምንም ምሳቶም ብቅርሺ እንትን ዝበሃሉ ነገር የለ ሕዚ አዋና ዘሎ እንደገና በመምህር ሙሉ ወርቅ ዶክተር ሳምሶን እና መምህር ሙሉ ኃይለ ስላሴ ኣብ ብናይ ሰለስቲኦም አካውንት ተኸፊቱ እዩ ዘሎ ምንም ኣብ ቅርሺ እንትን ዘፋሕፍሕ ነገር ኣይከለየናይ ካብኡ ገና እዩ ምስ TDRF ዝስራሕ ስራሕ ገና ኣይተጀመረን ዘሎ እዚ ከም መፈለምታ ንእሽተይ 45 ሰባት 965 ሰባት እንደገና 55 ሰባት ይተርፉና እዩ ማለት እዩ ስለዚ ኣብ ጅማሮ ኢና ዘለና ምስ TDRF ዝስራሕ ስራሕታት እዚ እዩ ብከራዲዮን እንደገና እስካ ሕዚ ከራዲዮን 3 ዓመት ብዙሓት ወለድና ሓገዘ መጽ እዩ ብዙሕ ግዜ ኣብ ሓደ መጠለያ ትገብሮም ተለኻ እዩ ሰብ ሞር ሓገዝ ዘግኒ ዝመስለና ንሕና ኣፍቲ ዝዓወይሉ ዝኣረጉሉ ገዛ ኮይኖም ክሕገዙ ተለዉ ግን ብጣዕሚ ዝሓሸ ማለት ምስ ርእሶም ኮይኖም እዮም ዝነብሩ ዘለዉ እቶም ሰባት እሳቶም ማለት እዩ ንሕና ሕዚ ሰሙናዊ ኣስቤዛ ሕክምና ና ፅሬት ነብሲ ምሕፃብ እኒኦ ገዛ ምፅርራግ እኒኦ እዞም ስራሕታት እዚኦም ኢና እናስራሕና መፂና ሕዚ እንደገና ኣብ ሓደ ግቢ ንምግባር ማለት እሳቶም ዘይኾኑ ኣብ ቤተክርስትያን መስጊድ ከባቢ ዝወደቑ ንምልዓል እንደገና ኣብ ምንቅስቃስ ኢና ንግነ በዘጋጣሚ ፕሮፌሰር ህንደያ ና መቐለ ዩኒቨርሲቲ ፕሬዚዳንት ክሕግዙልና እውን ቃል ኣትዮም ልና ኣለዉ ከመስግኖም ይደለ በዘጋጣሚ ማለት